ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ዕለት ኣዝዮም ዘገረሙን ዘሰንብዱን ሓደሽቲ ሓበሬታታት እናወፁ እዮም ዝርከቡ። ንሳቶም ድማ ኣብ ናይ ሎማዓንቲ መደብና ክንከታተል ኢና። ንስኹም ድማ እንታ ቻናል ሰብስክራይብ፣ እንታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ። ከዚ እውን ላይክ ላይክ እናገበርኩም ሓሳብ ኣስተያየትኩም ድማ ኣብ ኮመንት እናፀሓፍኩም ናዚ ቻናል እዚ ቤተሰብ ክትኾኑ ኣዝየ እየ ዝላቦ። ላብቲ ፈላማይ ዝኾነ ቪድዮና ንቐፅል። ኮይና እዋኑ ሰመላ ብኣኹ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ለሚን ተብልኒ ኣለኺ ዝብል ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልዎ ክስ ከይወስድውለይ ከፊኡኒ። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቕፅል ኣለና። ሰናይ ምክትታል። ኩሉ ሰብ ዘጸልመካ፣ ዝጸልኣካ፣ ስለ ዝኣበስካ፣ ጌገኛ ስለ ዝኾንካ፣ እቲ ናትካ መንገዲ እውን ጌጋ ስለ ዝኾነ ኣይኮነን። ገለ ሰብ እቲ መንገዲ ትኸዶ ዘለኻ ንሱ ስለ ዝደልዮ ክኸውን ይኽእል እዩ፣ ወይ ክቆጻጸረካ፣ ኣብ ትሕቲኡ ክገዝኣካ ዘይምድላይ እውን ክኸውን ይኽእል እዩ። ስለዚ ሰብ ጸሊኡኒ፣ ኣጸሊምኒ ኢልኩም እቲ ናትኩም ንጽህና ክተረጋግጹ ኣይትፈትኑ። ምኽንያቱ ሰብ ተጸሊኡ ኮሜንት እዩ ዝኸልኣካ፣ ወይ ከኣ እቲያ ዝውድሰካ እዩ ዝኸልኣካ። ካብኡ ሓሊፉ ተሪፉ ግን ጥልዕ ጉንብሕ ኢልካ ንስኻ ሰሪሕካ ትኣቱ ሰብ ኢኻ። ነብስኻ ተመሓድር ሰብ ንስኻ ኢኻ። እንተነፊዕካ ኣለኹ ይብለካ ሰብ፣ ይዝክረካ። ውደቕ እንዶ መን ኢኻ ዝብለካ የለን። ካብዚ ሶሻል ሜድያ ጠፊእካ መን እንታይ ኮንካ ኢሉ ደሃይካ ዝገብር ኣሎ ድዩ? የለን። ስለዚ ሰባት ኢሎም ኢልኩም ንስኹም ንጽህናኹም ክተረጋግጹ እዩ ዝፈትኑ። ንስኹም ቁኑዓት ኩኑ። በቃ ናይ መንገድኹም ከእንታይ ዘዕውተኩም እንታይ ዘርብሐኩም ጥራሕ ኪዱ። ንሰባት ኣይትጉድኡ። ግን ሰባት ኢሎምን ኢልኩም ንምንታይ ኣነ ከምዚ ዘይገበርኩ ኢልኩም ክተረጋግጹ ይትፈትኑ። ሰብ ኢሉ ይተርፍ፣ ውሕጅ ከይዱ ከኣ ዕርፍ። ሰብ ሎሚ ሆሆ ወላ ይበለካ፣ ኩሉ ዓለም ምልእቲ እንዶ ትጽረፈካ። ተጎድለካ ድዩ? ንስኻ ንስኻ ኢኻ። ፈጣሪ ከምታ ፈጢርካ ዘሎ ዘው ትፍረድ ብፈጣሪኻ ጥራሕ እዩ። ካብ ፈጣሪ ወጻኢ ንማንም ሰብ ኣይትስገዱ። ንማንም ማለት እዩ። ተኸባቢርካ እምበር ተፈራሪሕካ ዝኽየድ ነገር የለን። ብዙሓት ኣለኹም በቃ ኣነ ከምዚ እንዲና። ኖ፣ ሰብ ሰብ እዩ። ዘቕንኡኒ ዓይነት ሰባት እስከ ከመይ ዝበሉ እዮም ንዓይ? ዘይፈትውዎ ስራሕ እንዳሰርሑ ግን ብግቡእ ስርሖም ዘጻፍፉ። ዘይፈትውዎ ዓይነት ትምህርቲ እንዳተምሃሩ እንከለዉ ግን ዲስፕሊን ኣለዎም። ሆምወርኮም፣ ኣሳይመንቶም ብግቡእ ዘጻፍፉ። እዞም ሰባት እዚኦም ብጣዕሚ እዮም ዘቕንኡኒ ንዓይ። እቲ ምንታይ? ስምዒታቶም ክሳብ ክንዲ ምንታይ ማኔጅ ይገብሩ። እዞም ሰባት እዚኦም ዝፈትውዎ ዓይነት ትምህርቲ ተዝምሃሩ ወይ ድማ ዝፈትውዎ ዓይነት ስራሕ እንተዝሰርሑ ክሳብ ክንዲ ምንታይ ፖቴንሻል ኣለዎም የርእየኒ። እቲ ዲስፕሊን፣ ነብስኻ ምግታእ ማለት እዩ። እዚኦም ብጣዕሚ እዮም ንዓይ ዘቕንኡኒ። ንዓኹም ከ እንታይ ዓይነት ሰባት እዮም ዘቕንኡኹም? እንታይ ዓይነት ባህሪ ዘለዎም ወይ እንታይ ዓይነት ስነ ምግባር ዘለዎም ሰባት እዮም ዘቕንኡኹም? እስከ ኣብ ኮመንት ሴክሽን ጸሓፉ። ናብ ካልኦት ከኣ ሸር ግበርዋ። I love you all. Peace and love, guys. ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ደይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ኩስቶ ደኣ ኢኻ ትብላ ንጓል ኣንስተይቲ እንድሕር ማራ ጸሊእኻያ፣ ሰይቲ ኩስቶ እስከ ረኣያ። ዘይከማኺ ሰይቲ ኩስቶ ዘርእኽያ እንታይ መስል ኣሎ ነብሳ? ጓል ኣንስተይቲ እንድሕር ክትሕርቃ ደሊኻያ ጠቕላላ እንድሕር በጺሕካ ሰይቲ ኩስቶ ዘርእኽያ ዋላ ልዕል ኣቢልካ እኳ ዋላ እቲ ዓርክኻ እኮ ጦቕ ኢሉ እዩ ዘሎ ከማኻ እዩ። ናይዚ ዓዲ ናብራ እኮ ሓንቲ እያ። ናይዚ ዓዲ ናብራ ኩለና ተለዊሰን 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 ሓንቲ ምልእቲ ጣይታ ኣይመጻን ናይዚ ዓዲ ናብራ። ናይዚ ዓዲ ሓዳር ኩላተን እብለካ ኣለኹ። ኣብ ጀርመን ዘላ፣ ኣብ ሽወደን ዘላ፣ ኣብ ኣሜሪካ ዘላ፣ ኣብ ካናዳ ዘላ፣ ኣብ እስራኤል ዘላ፣ ኣብ በልጅም ዘላ፣ ኣብ ኢታሊ ዘላ፣ ኣብ ገለ ዘላ። ናይ ኢታሊ ኔበላ ንበይኑ ዓይነት እዮም ኢሎሞ። እተን ደቂ ኣንስትዮ እንድሕር ኮርየንሲ ናብቲ ባሕሪ ናብኡ ገጸን ኸዳ። ደሓን በል፣ ብሰንክኻ ንእሽተይ ወረቐት ጽሒፈ ብሰንክኻ ናብቲ ባሕሪ ክኸይድ እየ ትብለካ። ኣብ ኢታሊ ዘለዉ ሕማቕ ናብራ እዮም ዘሕልፉ ዘለዉ። ኣብ ኢታሊ ዘለዉ ሕማቕ ናብራ እዮም ዘሕልፉ ዘለዉ። ኣብቲ ሰብ ክኣትዎ ዘይክእል ባሕሪሲ ኣኾሪኒ ኢላስ ናብኡ ገጻ ትኸይድ። ጓል ኣንስተይቲ ጨካን እያ። ንነብሳ ብጣዕሚ ጨካን እያ። ዋ፣ ነዛ ክንደይ ዓመታት ተሃነጸት ነብሳሲ ብሓንቲ ደቂቕ ክተጥፋእ ትደሊ። ደሓን በል፣ ደሓን በል እንድሕር ሕሺካ፣ ኣብዛ ባሕሪ ገይዘሲ፣ ኣብዛ ባሕሪ ክዓሉ እየ ትብለካ። ኣብ ኢታሊ ዘላ ናብራ ሓዳር ኔበልዋ። ኔበልዋ ናይ ኢታሊ ናብራ። ኦኬ፣ ጀርመን፣ ኢታሊ፣ ገለ መለ እዘን በዓል ጀርመን፣ በዓል ሽወደን ገለ ዘለዋ ግን ኩለን እተን ሓዳር ኣኪብካ ሓንቲ ምልእቲ ጣይታ ኣይመጻን እየን። ሓንቲ ምልእቲ ጣይታ ኣይመጻን እየን። ሓሶት እዩ። ሰይቲ ኩስቶ፣ እዚ ኩስቶ ጽቡቕ ሓዳር ኣለዎ ገለ ዝበሃል እምበር ሓሶት። ሓሶት። እሂ ደኣ ትብሎስ ኣብ መገዲ ረኺብካዮ ኣብ ድኳንሲ ይዕለኒ እባ ብለካ። እሂ ናበይ ክዕለካ? ተሃዊኸ እንደ ዘለኹ ኩዕሶ ይጅምሩ ኣለዉ። ኣርሰናል ምስ ቶተንሃም ኣለዎም። ኣርሰናል ምስ ቶተንሃም ኣለዎም ትብሎ እሞ ኣታ ተኻንካታ ንእሽተይ ደቂቕ እንደ ዕለና ንእሽተይ ደቂቕ ኣታ ታይታ Welcome, hello, hello. Shirali. Welcome. Welcome, brother. Where you come from? Pakistan. Pakistan? Yes. Oh, you like Israel? You like Israel? Israel, Israel, Israel. You like Israel? No. እንታይ ከፊእካ? እንታይ ከፊእካ? Why? Why? እንስሳ ኣጥፊኡ ትፈልጡ ዶ? ከይሓሰበ ኣጥፊእኽየን ትፈልጢ ዶ? እወ። ክንደይ ግዜ? ሓንቲ መዓልቲ። ኣየጥፍአይ ግን ሓንቲ መዓልቲ ኣሊለ። ኣየጥፋእኹዋን ኢልኪ? ትማሊ ዝጠፍአት እሲ እምበር ሳልሳይ መዓልታስ ሎማዓንቲ ኣጥፊኣ ኢለዮ። ኦኬ። ሰለስተ መዓልቲ ገይረ ካብ ትጠፍእስ ሎማዓንቲ ኣጥፊኣ ኢለዮ ከይነገርኩዎም ቀንየ። ኦኬ። ሽዑ እንታይ ምኾነ ነይራ ደኣ እታ እንታይ ሽሙ እታ መቕጻዕቲ? ንሳቶም ግን ከም ዝጠፍአት ፈሊጦም እዮም ትንገረና ባዕላ ኢሎም ስቕ ኢሎም ቀንዮም። ኦኬ፣ እምበር ይፈልጥዎን ፈሊጦም ጸኒሖም። እሞ ከይተቐጻዕኹም? ገዛና ፈሊጦም። ኣብ እግሪ ዓራት ተኣሲረ ብምራይ። በርከት እቲ ኣይተዓጠንክን? መመርዒ ኣይተዓጠንኩ ተወቒዐ ሓፍተይ መጺኣ ከተማ ኣናጊፋትኒ። ኦኬ። ጋሻ ኮይናሲ፣ ንጋሻ እንታይ እዩ ዝበሃል? ዋሕስ። ዋሕስ። ካባኛ ሸዓ ኣይተጥፍእን። እንታይ ክትገብሪ ጥፊእኽያ ሸዓ? ከተብሊ ዶ ጥፊእኽያ? ክተዕልሊ? ትጫወት፣ ትጫወት ብዃርያ በሊዓታ። ምስ መን ትጻወቲ ነይርኪ? ምስ መሓዙትኪ? ካብቲ ትጻወትዎ ጸወታታት ክትነግረኒ ትኽእሊ? ከምዚ ገመድ ወይ ኩዕሾ። ኦኬ። ገመድ ከዓ ኣንድ እግር። ትፈትውዮ ጸወታ እስኺ እንታይ እዩ? ኣንድ እግር። ኣንድ እግር ከመይ እዩ? ምንጣራ። ኦኬ፣ ነጢርካ ኣብቲ ብልዕሊ ሰብ ትሓፍሮ ገለ ኣብ ዝባኖም ትስቀል። ናይ ኣወዳት እሱ። ኦኬ። እስኺ እንታይ ትነጥራ? ክዳን ቀዲድካ ነዊሕ ገመድ እሞ ትገብር። ኣብኡ መዓንጣኡ እዚኣ ትሕዘልካ ሰብ ካብኡ ንስኻ ንዕኡ ትነጥሮ። እሞ ትነጥሪ እስኺ ከምኡ? ተጠንቀቂ በሊ፣ ድሕሪ ሕጂ ኣይትነጥሪ። እሺ። ናይ በረኸት ጠበቓ ኮንካ ትመጽእ እንታይ ድዩ ዘበላ እዩ? ስነ ስርዓት ተትገብሩ ነይርኩም ሽወያ ምናልባት ነይሩ ተዝኸውን ዝኾነ ነገር ሲ ጓ እንታይ ደኣ ምበልኩ ነይረ። ፋዘረይ ከተጽርፉ ሓዲርኩም ጊፍቲ ክትሰዱ፣ ኣቦይ ሰራቂ ክበሃል ሲ ጊፍቲ ክትሰዱ ምዃኑ እወ ሓቅኹም ጽቡቕ ኣለኹም ተግምጥሎ እዩ። ሕጂ ኸኣ እብለኩም ኣለኹ ኣነሲ ሶሪ ኣነስ ፋዘረይ ቀደም ምስ ጀብሃ ነይሩ፣ ምስ ጀብሃ ምስ ተሰጎጎት ካብ ኤርትራ ንኣሜሪካ ድዩ ንኤውሮጳ ገለ መለታት እቶም ዓበይቲ ኣሕዋተይ እዮም ተወሊዶም እብለኩም ኣለኹ። ዝተጋደለ የብለይ ገለ የብለይ። 92 ድሕሪ ናጽነት ፋዘረይ ናብ ኤርትራ ምስ መጸ ኣነ ኸኣ ብንእሽተይ መጽየ ከርተት ኣብቲ ሃገረሰብ ንዓቢ ነይርና። ኣብዚ 2000 ድዩ ገለ መለ ኸኣ እዚ ኩነታት ምስ ጀመረ ኸኣ በቃ ሰራቂ ኢኻ ዶ መደናገረ ነይርካ ኢሎም ከኣ ረሺኖሞ። This is my history። ናይ ፋዘረይ ታሪኽ ንሱ እዩ። ሕጂ ጽቡቕ ኣለኹም። ናይ ሓደ ዕድሚኡ ምሉእ ንኤርትራን ህዝቢ ኤርትራን ዝወፈየ ምስ ፋሚሉ ምስ ደቁ ምስ ኣሕዋቱ ሲ ኣነ ጓል ወልደ ገባ ኣነ ዲስሪስፔክት ክገብሮስ ጽቡቕ ኣይኮነን። ሶሪ ኢለኩም። ኣብ ልዕሊ ታገብሩ ሶሪ በል የብለን እሞ ሶሪ መበል ነግሮም ኣለና። ሓቂ እንድዩ ሜሮን ነብሲ ክሃድም እዮም ረሺኖም ዋላ ሓንቲ ተጋደለን ኢሎም ዝዓቐርናዮ ምስጢር ገለ መለ ኣቃሊዖም እንታይ ክንገብሮ ናበይ ክንሓብኦ? ተጋዳላይ ኢና ነደናግር ነርና ክንደይ ዓመት ይኣኽለና። ንሓደ ዕድሚኡ ሙሉእ ኣብ ቃልሲ ዘሕለፎ ጅግናሲ ክንደይ ምሓሩ ዝቐተለ ገለ መለስ ኣነ ጓል ወልዳ ገባ ኣነ ዲስሪስፔክት ዝገብሮ ስዲ ረሳሕ ኮይነ እየ እምበር በጃኹም ንኤርትራ እትውኒ በጃኹም ምእንተ ማርያም። ቆልዑት ዘለዎን ኣዋልድ ክትርኢ እንከለኺ እንታይ ቅንኢ ስምዓኪ ወይ ከዓ እንታይ ኣሎ እስኪ? ኣይቀንእን እየ፣ ኣይቀንእን እየ፣ ይሕጎስ። ዋላ ነቶም ቆልዑስ ከም ደቀይ ይሪኦም። ብዙሕ ዕድላት ናይ ህይወት ኣጥፊእኺ ክትኾኒ ትኽእሊ ኢኺ። ሰብ ኢኺ፣ ትጋገዪ ኢኺ፣ ክሳራ ኢኺ። እስፔሻሊ ኣብ ደቂ ኣንስትዮ ዘጋጥም ነገር ኣሎ። ኣብቲ ጽቡቕ ዝድለያሉ ወይ ከዓ ፅቡቕ ፈርማ ወይ ከዓ ፅቡቕ ዕድላት ከለዎን ዕድላት ዝሕንሽኦ ኣላ። ሄሉ እውን ከምኡ ጋጢሙ ክኾን ይኽእል እዩ። ኣነ ኢን ዲቴል ምሳኻ ይዓበኹን፣ ምሳኻ ስለ ዘይኮንኩ ኣይፈልጦን እየ ምሳኻ። ወይ ከምዚ ከማኻ ገለገለ ዕድላት ድሕንሸሻ ወይ ከዓ ሲንግል ሞም ኮይነን ዝነብራ ደቂ ኣንስትዮ እውን ኣለዋ። እስኪ ነዚአን እንታይ ለበዋ ትሕልፍለን ወይ ከዓ እንታይ መልእኽቲ ትሕልፍለን? ከይለበምክን ከለኽን ዓሽዋ። ተለቢምካሲ ዕድመ ተኽረከባ እዩ። ተጎሪሕካስ ግን ይሻለካ፣ ኣይትውስንን ኢኻ። ሄለን ሪያሎ ብዙሕ ዕድላት ኣሕሊፋ ዶ ትብሊ? ሜይቢ ኣብቲ ወሳኒት ምዃን ሓሲኑ ክኸውን ይኽእል እዩ። ድሕሪኡስ ንኻልእ ክጥምት ክስታይ ኣይገብርን እየ። ሓንሳብ እንድሕር ንእሽተይ ነገር ክስታይ ኣጋጢማ፣ ንኽበትኽ ግዜ ኣይትወስደለይን እያ። ድሕሪኡ ናብቲ ካልእ ከምኡታት ንኽሓስብ ዕድል ኣይህቦን እየ ርእሰይ። ከምኡ ክኸውን ይኽእል እዩ። ክስታይ። ዝዓበየ ዕድል ዝኸሰረቶ ሄለን ሪያለ መን ዓይነት ትኾን? መዓስ እዋን ይኾን? መጀመርያ ኣፍላ ፍቅር ዝበሃል ኣሎ ብኣምሓርኛ። ኣብቲ መጀመርያ ኣብ ፍቅር ሃይስኩል ድዩ? ዝነበረ፣ ናይ ላይፍ ስኩል ዝነበረ። በቃ ኣብኡ። ፎቶ የፍቃር ነይርኪ ሽዑ? እዋ። ናቱ ክብረት ስለ ዘለኒ ምስ ካልእ ሰብ፣ ምስ ካልእ ተሪእኒ ጽቡቕ ክስምዖ ስለ ዘይክእል፣ እሱ ኣባይ ከመይ ይሓስብ ነይሩ ንዕኡ ምልከት ማለት እዩ። ከምዚ ዓይነት ክስታይ ይኸይድ ነይረ። ህይወት ኣሕሊፍኪ። ኣብ መንጎ ግን እቲ ህይወት ኣይቀጸለን። ከም ዝፍለጥ እዛ መርዓት ዝተረፈትሉ ኣጋጣምታት ሎሚ ብግልጺ ተዛሪባ ኣላ። ከምዚ ድማ ኢላ ኣላ፣ ቅድሚ ዝተወሰኑ ዓመታት ናይ ፍቕሪ እዋንና ምንም ቤተሰብ ከም ዘይብሉ ነጊርኒ ነይሩ፣ ምንም ቆልዑት ከም ዘይብሉ ነጊርኒ ነይሩ፣ እስቲል ሓዳር እውን ከም ዘይብሉ ነጊርኒ ነይሩ። ዋላ እውን ቅድሚ መርዓ ምግባርና ደም ምርመራ ክንገብር ከም ዝኾንና እናነገረኒ ዝመጸ እኳ እንተኾነ፣ ኣብዚ ናይ ሕጂ ሰዓት ኣብቲ ናይ መርዓ እዋን ግን ደም ምርመራ ክንገብር ከም ዘይብልና፣ ግዜ እንከለዎ ግዜ የብለይን እንዳበለ ነቲ ናይ መርዓ መዓልቲ ንክቐርብ ብምግባር ኣብቲ ናይ መርዓ ሰዓት ድማ ሰዓት መርዓና ኣኺሉ ስለ ዝኾነ ሕጂ ደም ምርመራ ክንገብር ፍጹም ግዜ የብልናን፣ ስቕ ኢልና መርዓና፣ ጉዳይ መርዓና ንግበር ብምባል ስለ ዝተዛረበኒ ኣነ ድማ ነዚ መርዓ እዚ ንክተርፍ ገይረ፣ ኣነ ድማ መርዓት ክኸውን ኣይተመንኹን ብምባል መልሲ ሂባ ኣላ። ስለዚ ናይዛ መርዓ እዚኣ መልሲ ቅኑዕ እዩ ዶ ትብሉ ወይስ ሕጂ እውን ተጋግያ ኣላ? ሓሳብኩም ኣብ ናይ ኮሜንት ባር ኣስፍሩለይ ኢኹም። ፈትወኩም እየ። Thank you። ፎሎ ምባል ከይትርስዑ። ባባይ። እሞ ድፈልጦ ጉዳይ የብለይን። ገለ ገለ ከምዚ ደየድሊ ስድነት ዓይነት ዘረባ እዩ ተዛሪቡ። ዓጽዩኒ ብእዝነይ ሽዑ። ሽዑ ምስ ደወልኩሉ ናተይ ብሎክ ይእትዋ ብናይ ካልእ ሰብ ደዊሉ ኣሎ ሽዑ። ኣታ ወዲ ግደፍ፣ ኣብ ካልእ ጉዳያት ከይንባጻሕ ንዓ ግደፍ፣ ብእዋኑ ከሎ እዚ ጉዳይ ንእለዮ። ንዓ ደሃይ ናይዚ ወዲ ምጽእ፣ ኣብ ካልእ ጉዳያት ከይኣተና ከለና ብእዋኑ እዚ ጉዳይ ክስተ። ኣነ ሓዉ ተባሂለይሲ ንዓይ ሓቢኦምለይ እዮም ኣርባዕተ መዓልቲ፣ ተረዲእካኒ? ጆን ምስ ጠፍአሲ ኣርባዕተ መዓልቲ እዩ ተሓቢኡ ንዓይ ከይንገር ተባሂሉ፣ ኣነስ ተሓቢኡ እዩ ነይሩ እቲ ድሕሪ ኣርባዕተ መዓልቲ ካብ ንስኻ ትድውለሉ ዘለኻ ወዲ ፈላሶ። ሽዑ ምስ ፈለጥኩ እየ ኣነ ድውለሉ ዘለኹ፣ ቁጽሪ ናይ ወዲ ፈላሶ ሰዲዶምለይ ገለ እየ ድውለሉ ዘለኹ። እወ። ተረዲእካኒ? ሽዑ ምስ ደወልኩሉ፣ ኣታ ወዲ ንዓ ግደፍ፣ ኣብ ካልእ ነገራት ከይንኣቱ ንዓ ግደፍ። ኣብቲ ኣስመራ እውን ንፋለጥ ኢና፣ ኣብቲ ዕዳጋ ዓርቢ ገዛውትኻ ጥቓና እዩ፣ ትኽርያ ገለ መለ። ንዓ ጆን እውን መሰተኻ ኣይኮነን፣ ንስኻ ብዕድመ እውን ጆን ወላ ሓንቲ ደራኽብ ጉዳይ የብልኩምን። ንዓ ደየለ ነገራት ኣይትግበር። እዚ ወዲ ኪዱ፣ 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 እቲ ትገብርዎ ግበሩ እምበር ኣነ ዝፈልጦ ጉዳይ የብለይን። እዋ፣ እዋ፣ በል ደሓን። ክንርእዮ ኢና፣ እቲ ንገብሮ ጉዳይ ክትርእዮ ኢኻ፣ ኮፍ ኢልካ ጥራይ ተጸበ ኢለ ናይ ሕርቃን ፈኪረሉ ዓጽዎ ማለት እዩ። ድሕሪኡ፣ እስከ ደሓን ሰበይቱ፣ በቦ ሓፍቱ ንጆን ከኣ ኣብ ዓዲግራት ኣላ፣ ክልቲኤን ኮይነን እስከ ደሓን ቅድም ብኣካል እሞ ክንረኽቦ ነዘራርቦ ቅድሚ ናብ ክሲ ወዲ ክሲ ምኻድና እብላ ማለት እዩ። ኣረ ኣይፈትንዎ። ይሓትዎ። ድፈልጦ ጉዳይ የብለይን ይብል። ሕጂ ባይዘወይ ረሲዐልካ እቲ ዕላል ቆሪጸልካ ናብቲ ባሩ ከይዱ ምስ ኣእመኖ ሕራይ ኢልዎ ጆን ንስቱድዮ ምስ ተመልሰ ቴድሮስ ጋኑ ስቱድዮ ማን መቐለ ደሎ ባይዘወይ በዚ ግዜ እዚ ማራ እየ ከመስግኖ ደሊ። ጆን ሓወይ ግደፍ እዛ ጉዳይ ትትረፈካ ኣብዛ ጉዳይ ደርፍኻ ጥራይ ግበር ገለ ኢልዎ ንጆን ተረዲእካኒ። ሽዑ ጆን ከኣ እዎ ኖኖ ክሰርሓ የግድን እሞ ከምዚ እንድየ ኮይነ ኖኖ ንዓ ግደፍ በጃኻ ትትረፍካ ገለ በለ ገለ ይብሎ ማለት እዩ። ሽዑ ጆን ከኣ ሞባይል ኣውፂኡ ይድውለሉ ማለት እዩ ንዓወት። ዓወት ከምዚ ኢለ ኣነ እቲ ጉዳይ ኣቋሪፀዮ ኣለኹ ሰራሕ ይደልኒ ገለ ብሎ ማለት እዩ ጆን። ሽዑ ወዮ ወዲ ደሓሰበሉ ስለ ዝነበሮ ኖኖ ጆን ሓወይ ግድን ክትሰርሕ ኣለካ እምበር ከምዚ ኣኮያ ከምዚ እኮያ ኣበይ እሞ ኣለኻ? ምጻኒ ንስራሕ ገለ ብሎ። ኣይመጸካን እየ፣ ሕጂ ስራሕ እዩ ዘለኹ፣ ኣይጥዕመንን እዩ ይብሎ ኸዓ ጆን። ኖ፣ ኖ፣ ጆን ሓወይ ግድን ስራሕ ምጻኒ፣ ኣይጥዕመንን እዩ እኮ ብለካ ኣለኹ ገለ ምስ በሎ፣ እሞ ደሓን ኣበይ ኣለኻ ኣነ ድየ መጸካ ኢሉ። ጆን ከኣ በቃ ስቱድዮ ኣለኹ ኢልዎ፣ መጺዎ ማለት እዩ ናብቲ ስቱድዮ። ስቱድዮ መጺዎ፣ ኣብቲ ኣፍ ደገ ኮይኑ ደዊሉሉ፣ ጆን ከማንሲ ገሪምዎ፣ እንታይ እዋን መጺኡ ገለ ኢሉ ገለ፣ ሒዝዎ ብሓንቲ ዳ ቡና ኮፍ ኢሎም ኣዘራሪብዎ። ባይ ዘ ወይ፣ የእሚንዎ፣ ናይ ምእማን ክእለት ኣለዎ፣ ከምኡ ስራሕ ዝሰርሕ ስለ ዝነበረ ማለት እዩ። ተረዲእና? ጆን እኮ ፍሉጥ ስለ ዝኾነ እዩ ኣብ ዓለም ዝዝረበሉ ዘሎ ወይ ገለ እምበር፣ ካልኦት ደይፍለጡ ክንደይ ከምኡ ገይሩ ኣሎ ማለት እዩ። ስርሑ እዩ፣ ምእማን ሲ ይኽእል እዩ ማለት እዩ። ተረዲእካኒ? ንጆን ከኣ ይትረፍ፣ እዚ ከምዚ ዓይነት ሰብ፣ ኖርማል ዝኾነ ሰብ እዩ ከምኡ ዝኽእል። ጆን ከምዚ ገርህ ዓይነት፣ ኣማኒ ዓይነት ሰብ እዩ። ተረዲእካ? ሽዑ የሚንዎ ናብቲ ስቱድዮ ተመሊሱ ጆን። ናብቲ ስቱድዮ ተመሊሱ፣ በቃ ኣነ ቴድሮስ ሓወይ እዛ ስራሕ ክሰርሓ እየ። ኣንታ ትትረፍካ እታ ጆን ሓወይ ነይበላ። ኖ፣ ኖ፣ በቃ ክሰርሓ እየ፣ ኣነ እዛ ስራሕ ክሰርሓ እየ ይብሎ። በቃ ደሓን ጻዕዳ ጽናሕካ ገለ ኢሉ ቴድሮስ ኣፋኒዎ ንገዛ፣ ገዛ ከይዱ ንግሆ ደዊሉሉ ማለት እዩ ዓወት፣ በቃ ተሲኤ መጸካ ኣለኹ ገለ ኢልዎ። ክገርመካ እታ ዋና ገዝኡ ከማን ምስ ሓተትናያስ ቁርሲ ከማንሲ ኣይበልዐን፣ ዝኾነ ኣይሰርሐን። ንግሆ ትስእ ኢሉስ ኣብኣ ከሎ ገጹ ተሓጺቡ፣ እታ ማዕጾ ኣብኣ ከሎ ስሕብ ኣቢልዋ። እሞ ጆን ወደይ እዛ ጆክ በል ሃበኒ ውራይ ኣለኒ እሞ ከስተኣናግደላ ኢላ። እንኪ ብጽሕ ኢለ ዓዲግራት ደርሶ መርሶ ገይረ ክምለስ እየ። ተደንጎኹስ ናይ ምሸትሲ ግድን ክኣቱ እየ። ዝኾነ ሰብ ንዓይ ተደልዩስ፣ ክምለስ ይበለለይ ኢኺ፣ ቀልጢፈ እየ ክምለስ ኢልዋ። ሓራይ ኢላቶ ወጺኡ ከይድዎ ማለት እዩ። ከይድዎ መኪና ገይሮም ድዮም ሒዞሞ ከይዶም፣ ከመይ እዮም ከይዶም፣ I don't know። ሽዑ ኣብ፣ I think እንታይ ይበሃል፣ ኣብዚ ቅድሚ ዓዲግራት ምእታውካ ስንቃጣ ድዩ ገለ ይበሃል፣ I don't know። ኣብኡ ምስ በጽሑ ጆን ደዊሉሉ ንቴድሮስ ጋን ማለት እዩ። ኣታ ቴዲ ሓወይ ሓቅኻ ኢኻ፣ እዛ ጉዳይሲ ትትረፍካ ክትብለኒ። ሕጅስ ነብሰይ ከማንሲ ከም ገለ ገይርኒ ስኽፍክፍ ኢሉኒ ገለ ይብል ማለት እዩ። ተረዲካኒ? እሞ ጆን ሓወይ ትትረፍካ ሕጂ ከማን። እወ ሕጅስ ሓቅኻ ኢኻ ክምለስ እየ። ሓቅኻ ኢኻ ትትረፍካ ትብለኒ። ከምኡ እንዳ ኢልና እንዳዕለልና ከለና ኢልካ፣ ወዲ ፈላሶ፣ ወዲ ፈላሶ ኢሉ ጸዊዑስ ኣቤት ዝሑል ግበሮ ክብል ሰሚዐዮ ብእዝነይ ኢልካ። ተረዲካኒ? ሕጂ፣ በቃ ድሕሪኡ ክመጽእ እየ ገለ ኢሉኒ፣ ቻው ተባሂልና ተዓጽያ ኢልካ ቴሌፎን። ድሕሪኡ ድሕሪ ፍርቂ ሰዓት፣ ሰዓት ምስ ደወልኩ ቴሌፎን ምቕባል ኣብዩኒ ኢሉ። ቴሌፎኑ ከኣ ደይትሰርሕ ኣቕቢጻ ማለት እዩ። በቃ ሕጂ ከምዚታት ነይሩ። እዚ ወዲ መጀመርታ፣ እዚ ወዲ ፈላሶ ከኣ ደሓር ሓቲትነንኦ፣ ኮፍ ኣቢለን ኣዘራሪበንኦ። ምሽ ኣይፈለጥኩን፣ እንታይ እሞ ዝፈልጦ ጉዳይ ኣለኒ፣ ዝፈልጦ ነገር የብለይን፣ ገለ መለ ገለ ከምዚ ግንብንብ ዓይነት ነገራት ምስ በለ፣ ኦኬ በቃ ናብ ሕጋዊ መንገዲ ንኺድ ተባሂሉ ማለት እዩ። ሽዑ ሕጋዊ መንገዲ ከይዱ። ኣብኡ ከለዉ ካብ ገጹ፣ ከም ዘለለይዎ ምስ ሓተትዎ ሲ ግንብንብንብንብ ከም ዝበለ ካብ ግንብንብ ምስ ሓተቶ፣ በቃ ኣይፈለጥኩን፣ እንታይ እሞ፣ በቃ ኣነ ዓዲግራት ከይደ ቅድሚኡ፣ ድሓር ምስ ደንጉየኒ ኣነ ተመሊሰ ገለ መለ ገለ። ከምኡ ምስ በለን እውን ደዊለሉ እየ ኣነ፣ ባይ ዘ ወይ ክነግረካ። ደዊለሉ፣ ስማዕ እንዶ ከምዚ ኢልካየን ኣሕዋተይ ኢለ። እወ፣ ኣነ ኣብ ዓድ ሕለፍ ኢልኒ ናይ ንኮ ደዊለሉ። ኦኬ ቤተሰብ፣ ንሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮ ሒዘ ክምለስ እየ። ንስኹም ድማ ሼር፣ ሰብስክራይብ፣ ላይክ ብምግባር ናይ ሳሚራ ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። እስካብ ቀጻሊ ሰላም።